أبرهام ونبي موسى أملاك أبرهام ونبي موسى على استعلم قدست سلاسي تمسكنوا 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 تبل على نفسي بوداس በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብሰላም ብጥዕና ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም ማዕርጎም ክብርን ምስጋናን ንዘላለም ንዖም ይኹን አሜን። 17 ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ንቅዱሳን ተማሕፀኑ ካብ ኩሉ ፉእ ዘበለ ግድሕኑ አሜን። ሎማዓንቲ 17 ጥሪ ቀዳም ሰማዕት ሊቀ ዲያቆናት ቅዱስ እስጢፋኖስ ወርሓዊ በዓሉ እዩ። ከም ጎይትኡ ድማ ኦ ጎይታይ ዝብልውን ዝገብርውን ኣይፈልጡን እሞ መሓሮም ብምባል ኣብ ጊዜ ሰማዕትነቱ እግዚአብሔር ወልድ ኣብ የማን ኣቦኡ ተቐሚጡ ሰማያት ተኸፊቱ ዝረአየ ቅዱስ ዲያቆን ሰማዕት ሃዋርያ ሎሚ ድማ እንገብሮን እንብሎን ዘይንፈልጥ ኃጢአተኛታት ናይ ቃል ኪዳን ደቁ በአማላጅነቱ ብልመንኡ ይደግፈና አሜን። ጸሎትን በረኸትን አማላጅነቱን ቃል ኪዳኑን ኣብ ልዕሊ ኩላትና ሓጥኣን አማላጅነቱ እንኣምን ደቂ ተዋህዶ ንጽህቲ ሃይማኖት ይኹን አሜን። ስንክሳር ጥሪ 17 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱሳን የሕዋት መክሲሞስና ወዲ ማቴዎስ ጥሪ 17 ደቂ ንጉስ ሮም ደቂ ለውንዲዮስ ዝኾኑ ዝኸበሩ የሕዋት ቅዱስ መክሲሞስን ቅዱስ ዲማቴዎስን ናይ ዕረፍቶም በዓል እዩ። ኣቦኦም ድማ ንጉስ ሮም ለውንዲዮስ ሃይማኖቱ ዝቐንዐ ንእግዚአብሔር አምላኽ ዝፈርሕ ብዝቐንዐ ፍርዲ ዝፈርድ ነበረ። ስለዚ ከዓ እግዚአብሔር ነዞም ክልተ ቅዱሳን ቆልዑ ሃቦ። ንሳቶም ድማ ካብ ቆልዕነቶም ጀሚሮም ብንጽህና ከም ቅዱሳን መላእኽቲ ኮኑ። ኣቦኦም ከዓ ትሕትናን ፍርሃት እግዚአብሔርን ብምግባር ሃይማኖትን እናምሃረ ስለ ዘዕበዮም መክሲሞስን ዲማቴዎስን ኣብ ውሽጢ ቤተ መንግስቲ ኣብዚሖም ዝጾሙን ዝጽልዩን መዓልትን ለይትን ድማ ናይ ብሉይን ሓዲስን መጻሕፍቲ ዘንብቡ ኾኑ። ድሕሪዚ ድማ እዞም ደቂ ንጉስ ዝኾኑ ክልተ ቅዱሳን ንዓለም ብፍጹም ንዒቖም መኒኖም ናብ ገዳም ምእንታን ከኣቱ ተመኸሩ። ሃይማኖቶም ዝቐንዐ ብጣዕሚ ዝኸበሩ 318 ቅዱሳን ኣበው ሊቃውንቲ ናብ ዝተኣከብሉ ናብ ኒቅያ ከይዶም መታን ክጽልዩ ንኣቦኦም ብምኽንያት ገይሮም ለመንዎ። ንጉስ ኣቦኦም ድማ ነዚ ነገር ካብ አንደበት ደቁ ኣብ ሰምዐ ጊዜ ብጣዕሚ ተሓጐሰ፣ ደስ ኢልዎ። ምስ ብዙሓት ኣገልገልትን ሰራዊትን ኣፋኖም። ቅዱስ መክሲሞስን ዲማቴዎስን ድማ ኣብ ኒቅያ በጺሖም ካብቲ ዝኸበረ ቦታ በረኸት ምስ ተቐበሉ ነቶም ሰራዊት ጎይቶት ንሕና ኣብዚ ቁሩብ ክንጸንሕ ደሊና ኣለና ምስ ዝብል ጽሑፍ ናብ ንጉስ ኣቦኦም ለኣኹ። ድሕሪዚ ቅዱስ መክሲሞስን ቅዱስ ዲማቴዎስን ንሓደ ጻድቅ መነኮስ ናይ ምንኩስና ሓሳቦም ገለጽሎም እሞ ከመንኩሶም ለመንዎ። ነገር ግን እቲ መነኮስ ካብ ኣቦኹም ንጉስ
ዝተላዕለ ኣነ ፈሪሐ ኣለኹ። ነገር ግን ናብ ሃገረ ሶርያ ኪዱ ስሙ ኣጋቢዮስ ዝበሃል ቁኑዕ መነኮስ ክትረኽቡ ኢኹም እሞ ንሳቶም ድማ ነዚ ምስ ሰምዑ ደስ ኢልዎም ንምኽሩ ተቐቢሎም ናብ ሶርያ ኸዱ። ንኣባ ኣጋቢዮስ ረኺቦም ድማ ሓሳቦም ገለጸሉ። ንሱ ድማ ብኽብሪ ተቐቢሉ ልብሲ ምንኩስና ኣልበሶም። ንሱ ክሳብ እታ ዝዓርፈላ ዕለት ብሓንሳብ ብተጋድሎ ነበሩ። ኣባ ኣጋቢዮስ ድማ ቅድሚ ምዕራፉ ዝረኣዮ ራእይ ንቅዱስ መክሲሞስን ንቅዱስ ዱማቴዎስን ነገሮም። ዓብይ ኣባ መቃርስ ናብ ኣባ ኣጋቢዮስ ከምዝመፀን ደቅኻ መክሲሞስን ዱማቴዎስን ደቀይ መንታን ክኾኑ ባይ ናብ ገዳም ኣስቄጥስ ክመፁ ለኣኮም ኢሉኒ ኢሉ ነገሮም። ደጊሙ ከዓ ከምዚ በሎም፣ እዞም ደቀይ ኣነ ነዚ ብጣዕሚ ዝኸበረ ንኣባ መቃርስ ብስግኡ ክርእዮ እምነ ነበርኩ እደሊ ነበርኩ። ሕጂ ግን እንሆ ብመንፈስ ረኣኽዎ። ንስኻትኩም ከዓ ኣነ ምስ ሞትኩ ናብኡ ኺዱ። ኣባ ኣጋቢዮስ ድማ ምስ ዓረፈ ቅዱስ መክሲሞስን ቅዱስ ዱማቴዎስን ናብ ኣባ መቃርስ ኣይከዱን። ኣብኡ ኣብ ሃገረ ሶርያ ብዓብይ ተጋድሎ ደኣ ነበሩ እምበር ሃብተ ፈውሲ ድማ ተዋሃቦም። ንሕሙማን ዝፍውሱ ኾኑ። ዜናኦም ከዓ ኣብ ኩሉ ሃገር ተሰምዐ። ምስ ብመርከብን ብባሕርን ዝነግዱ ነጋድያን ናይ መርከብ ኣቑሑት ምስራሕ ተማሂሮም ሰሪሖም እናሸጡ ካብ ድኻም ዋግኦም በብቁሩብ ዝምገቡን ንድኻታት ንጾሞም ዝሓደሩን ዝምጽውቱ ቅዱሳን ኮኑ። እግዚአብሔር ድማ ናብቲ ብኢዶም ዝሰርሕዎ ድንቂ ዝኾነ ተኣምራት ዝተላዕለ ስም ናይ ቅዱስ መክሲሞስን ቅዱስ ዱማቴዎስን ርኩሳን መናፍስቲ ኣብ ሰምዑ ጊዜ ካብ ሰባት ወፂኦም ይሃድሙ ነበሩ። ሰባት ድማ ኣብቲ ጊዜ ብሓይሊ ጎይታና ይድሕኑ። ብጣዕሚ ዓብይ ዝኾነ ኣብ ጥቓ ጎደና ዝነብር ሓደ ዓብይ ከይሲ ገበል ነበረ። ንብዙሓት ሰባት ድማ ኣጥፍአ። ናይቲ ሃገር ሰባት ድማ ናብቶም ዝኸበሩ ቅዱሳን መክሲሞስን ዱማቴዎስን መፂኦም ካብዚ ከይሲ መታን ከድሕንዎ ለመንዎም። ኣባ መክሲሞስ ድማ ክርታስ ወይ ከዓ ብርዒ ኣልዒሉ ከምዚ ኢሉ ፀሓፈ። ብስም ናይ ብፁዕ መቃርዮስ ኣምላኽን ንመንፈስ ቅዱስ ብዝለበሰ ብናይ ኣባ ኣጋቢዮስ ኣምላኽን ብህያው እግዚአብሔር ኣካላዊ ቃል ጎይታና ኢየሱስ ክርስቶስ እዚ ደብዳቤ ኣብ ኣፍ ደገ በዓትኻ ምስ በጽሐ ኣታ ከይሲ ወፂኻ ሙት፣ ናይ ሰማይ ኣዕዋፍ ድማ ይብልዑኻ ኢሉ ጽሒፉ ንሓደ ሰብ ሃቦ። እቲ ናይ ኣባ መክሲሞስ ናይ ጽሕፈት ደብዳቤ ዝሓዘ ሰብ ናብቲ ሃገር ከይዱ ኣብቲ ኣፍ ደገ በዓቲ ናይ ትገበል ነታ ደብዳቤ ኣንበራ። ሽዑ ንሽዑ ድማ እቲ ገበል ካብቲ በዓቱ ወፂኡ ሞተ። ኣዕዋፍ ናይ ሰማይ ድማ በልዕዎ። ኩሉ ናይቲ ሃገር ህዝቢ ድማ ነዚ ርእዮም ብጣዕሚ ኣድኒቖም ንእግዚአብሔር ኣመስገንዎ። እግዚአብሔር ድማ ብናይ እዞም ክልተ ቅዱሳን ኣእዳው ብዙሕ ሃገራዊ ተኣምራት ገበረ። ሓደ ዕለት ድማ ካብ ናይ ኣቦኦም መኳንንቲ ሓደ ናብ ገምገም ባሕሪ በጽሐ። ካብ መራኽብ ድማ ኣብ ልዕሊ ሓንቲ መርከብ መክሲሞስን ዱማቴዎስን ዝብል ጽሑፍ ኣብ ዝረኣየ ጊዜ እቲ ናይታ መርከብ ሽዩም ሓተቶ። ናይታ መርከብ ሽዩም ድማ ማዕበል ኣብ ዝተላዕለ ጊዜ ብጸሎቶም ካብ ምጥሓል እግዚአብሔር ከድሕነኒ ናይዞም ቅዱሳን ኣሕዋት ንስሞም ኣብ መርከበይ ጸሓፍክዎ በሎ። እቲ መኮንን ድማ መልክዖም እንታይ ይመስል በሎ። ንሱ ድማ ነገር መልክዖም ነገሮ። እቲ መኮንን ድማ ደቂ ንጉስ ምዃኖም ፈሊጡ ነቲ ነጋዲ ናብ ንጉስ ወሰዶ። ንጉስ ድማ ናይቶም ክልተ ቅዱሳን ነገር ነቲ ነጋዲ ሓተቶ። ንሱ ድማ ስለ እቶም ቅዱሳን ዝፈለጦ ኩሉ ነገር መልክዖም ነገሮ። ንጉስ ድማ ደቁ ከም ዝኾኑ ተረድአ። ድሕሪ እዚ ድማ ነዲኦምን ሓፍቶምን ናብ ደቁ ምስ ብዙሓት ሰራዊት ለኣኸ።
ኣብኡ በፂሐን ምስ ረኣያኦም ኣእወያ ኣልቀሳ። ኣዲኦም ድማ ነቶም ቅዱሳን ናብ ኣቦኦም ክኸዱ ለመነቶም። እዞም ቅዱሳን ድማ ንርእስና ናብ እግዚአብሔር ኣሕሊፍና ስለ ዝሃብና እዚ ክንገብር ኣይከኣለናን በልዋ። ነገር ግን ናብ ቤተ መንግስትኺ ተመሊስኪ ኺዲ ንዓኽን ንኣቦናን እግዚአብሔር ካብ ኩሉ መከራ ክሕልወኩም ክንጽሊና ኢሎም ኣረጋጊኦም ኣፋነዋ። ንሳ ድማ ናብ ንጉስ በዓል ቤታ ምስ በጽሐት እቲ ዝኾነ ኩሉ ነገረቶሞ። ንሱ ድማ ንበዓልቲ ቤቱን ንኹሎም ኣዝማዱን ኣብ ውሽጢ ዓለም ዘሎ ኩሉ ክብሪ ከም ሕልሚ ሓላፊ ጠፋኢ ስለ ዝኾነ ደቀይ ግን ነቲ ዘይሓልፍ መንግስቲ ስለ ዝመረጹ ንእግዚአብሔር ንጎይታ ኢየሱስ ክርስቶስ ኣገልገልቱ መታን ክኾኑ ንግደፎም። ብጸሎቶም ድማ ንዓና ክሕልውና እዮም በሎም። ኣብቲ ወርሓት ናይ ሃገረ ሮሜ ሊቀ ጳጳሳት ስለ ዝዓረፈ ኣብ ክንድኡ ዝሸመዎ መታን ክማኸሩ ኤጲስቆጶሳትን ጳጳሳትን ኩሎም ተኣከቡ። ነቲ ዝኸበረ መክሲሞስ ከዓ ዘከርዎ እሞ ነዛ ዝኸበረት ሽመት ዝተገብአ ንሱ እዩ ተባሃሉ። ቅዱስ መክሲሞስ ብዙሕ ድንቂ ተኣምራት ከም ዝገብር ክርስቶስ ድማ ኣብ ውሽጡ ስለ ዝሓደረ ብፍልጠትን ብጽቡቕ ስራሕን ብሕግን ብስርዓትን ፍጹም ከም ዝኾነ ኩሎም ስለ ዝፈለጡ ኣቦኡን ኣዲኡን ቅዱስ መክስምያኖስ ንሽሞት ምምራጹ ኣብ ዝሰምዑ ጊዜ ብጣዕሚ ደስ ኢልዎም ንዝኸበሩ ቅዱስ መክሲሞስን ቅዱስ ዲማቴዎስን ናብ ሃገረ ሮሜ መታን ክልእክዎም ንናይ ሃገረ ሶርያ ገዛኢ ደብዳቤ ጽሒፎም ምስ ብዙሓት ሰራዊት ለኣኹ። ቅዱስ መክሲሞስን ቅዱስ ዲማቴዎስን ድማ ነዚ ኣብ ሰምዑ ጊዜ ብጣዕሚ ሓዘኑ። ኣቦኦም ኣጋቢዮስ ዝመኸሮም ዘኪሮም ንልብሶም ለዊጦም ተንሲኦም ሃዲሞም ናብ ኣከባቢ ገምገም ባሕሪ ኤርትራ ከዱ። ነገር ግን ንሳቶም ከይሓሰብዎ ሓይሊ እግዚአብሔር ናብ ኣባ መቃርስ ኣብጽሖም። ኣባ መቃርስ ከዓ ነዞም ብጸጋ ዝለምለሙ ክልተ ቅዱሳን ኣብ ዝረኣይዎም ጊዜ ደስ ኢልዎ ብኽብሪ ተቐበሎም። ንሳቶም ድማ ብምንኩስና ተጋድሎ ምስኡ ክነብሩ ከም ዝደልዩ ምስ ነገርዎ እቲ ፈተናኡ ከቢድ ምዃኑ ነገሮም። ድሕሪዚ ድማ ሰሌን ምስራሕ መሃሮም እሞ ሰሌን ዝቖርጽሉ ወሓዚ ኣርኣዮም። ስራሕ ናይ ኢዶም ዝሸጠሎምን ምግቦም ዘምጽኣሎምን ሓደ ህዝባዊ ሰብ ኣምጺኡ ኣራኸቦም። ንሳቶም ድማ ምስ ሰብ ከይራኸቡ 3 ዓመት ብዓቢ ተጋድሎ ነበሩ። ን3 ዓመት ዝኣክል ድማ ከይበጽሕዎ ብምትራፎም ኣቦኦም ኣባ መቃርስ ብተጋድሎ ምንባሮም ርኡ ኣደነቐ። ስራሖም መታን ክገልጸሉ ድማ ንጎይታ ለመነ። ጸለቱ ምስ ወድአ ድማ ተንሲኡ ናብ ቅዱስ መክሲሞስን ቅዱስ ዱማቴዎስን ከደ። ንሳቶም ከዓ ብምምጽኡ ደስ ኢልዎም በታለይቲ ብሓንሳብ ሓደሩ። ለይሲ ድማ ንጸሎት ኣብ ሰንስኡ ጊዜ ናይ እሳት ሃብል ካብ ኣፍ ቅዱስ መክሲሞስን ቅዱስ ዱማቴዎስን ወፂኡ ናብ ሰማይ ክዓርግ ሰይጣናት ድማ ከም ኣናህብ ክኸብዎ። ነገር ግን ቅዱሳን መላእኽቲ ብእሳት ሴፍ ነቶም ኣናህብ ቆርጽዎም ኣባ መቃርስ ተመልከተ። ምስ ወግሐ ድማ ኣባ መቃርስ ጸልዩለይ ኢልዎም ክኸይድ ምስ ተንስአ ንስኻ ኣባ ጸልየልና ኣቦይ እምበር ኢሎም ገደድዎ። እዞም ዝኸበሩ ቅዱሳን ተጋድሎኦም ምስ ፈጸሙ ኣብ መጀመርያ ቅዱስ መክሲሞስ ሓመመ። ኣባ መቃርስ ድማ መጺኡ ምስ ኣጸናንሖ ኣብ ዙርያኡ ቅዱሳን ከቢቦሞ ተመልከተ። ነቢያት፣ ሐዋርያት፣ መጥምቁ ዮሐንስ፣ ንጉስ ቆስጠንጢኖስ እዚኣቶምን ካልኦት ኣብ ዙርያ ኣባ መክሲሞስ ምስ ተመልከቶም ኦ መክሲሞስ ዝተመስገንካ ኢኻ በሎ። ቅዱስ ዱማቴዎስ ድማ ሽዑ ኣብ ቅድሚ ኣባ መቃርስ ተንበርኪኹ ምስ ሓወይ መታን ክዓርፍ ጸልየለይ በሎ። ቅዱስ መክሲሞስ ምስ ተቀበረ ከዓ ቅዱስ ዱማቴዎስ ሓመመ። ኣባ መቃርስ ድማ ናብኡ ክኸይድ ከሎ ኣብ መንገዲ ከምቲ ኣቐዲሙ ናይ ኣባ መክሲሞስ ናይ ዕረፍቱ ጊዜ ዝረኣዮም ኩሎም ቅዱሳን ሕጂውን
መጺኦም ናይ ኣባ ዲማቴዎስ ነፍሲ ብኽብሪ ከዕርግዋ ተመልከተ። ኣባ መቃርስ ድማ ኣብቲ መዕረፊ ቅዱሳን ምስ በጽሐ ንኣባ ዲማቴዎስ ዓሪፉ ረኸቦ። ወሲዱ ድማ ምስ ሓዉ ኣብ ሓደ መቓብር ብኽብሪ ቀበሮ። ናይ ቅዱስ መክሲሞስ ናይ ዕረፍቱ መዓልቲ ጥሪ 14 እዩ። ናይ ቅዱስ ዲማቴዎስ ዕረፍቲ ግን ጥሪ 17 ኮነ። በዝሎማዓንቲ ብጣዕሚ ዝኸበረ ኣባ መቃርስ ድማ እቲ ቦታ ብስም ናይዞም ቅዱሳን ክጽዋዕ ኣዘዘ። ከምኡውን ደብረ በርሞስ ተባሂሉ ክሳብ ሎሚ ዝጽዋዕ ኮነ። ናይዞም ዝኸበሩ ቅዱሳን መክሲሞስን ቅዱስ ዲማቴዎስን ረድኤት በረኸቶም ይሕደረና። ብጸሎቶም ድማ መድኃኔ ዓለም ክርስቶስ ይምሓረና። አሜን አሜን አሜን። ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና ብጸሎቶም ይምሓረና መድኃኔ ዓለም ክርስቶስ። በረኸቶም ድማ ምስ ኩላትና ደቂ ተዋህዶ ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር አሜን። ዝወደቐ ዝነጠበ ቃል ኮነ ፊደል ብኣፈ ቅዱሳን ትጉሃን መላእክት ይተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን